حدشت معبالتات ጸለምቲ ኣብዚ ሕዚ እዋን ጸላእቲ ንመራሕቲ ሰራዊት ትግራይ ጸለሎ ኣብ መቕባእ ዝወፈርሉ ምኽንያት እንታይ ይኾን? ኣብ ሕሞራ ብርክት ዝበሉ ተጋሩ ናብ ዘይተፈልጠ ቦታ ይውሰዱ ከም ዘለው ይሕበር። ውግኣት ንምሕካም ተመዛበልቲ ናብ መረበቶም ንምምላስን ዝዓነው መንግስታዊ ትካላት ንምህናፅን ላዕለዎት ኣመራርሓ ካቢነ ግዚያዊ ምምሕዳር ትግራይ ይሕግዙ ከም ዘለው ተገሊጹ። እዋናዊ ዜና ነፈርቲ ጽዕነት ኢምራት ዓረብ ካብ እስራኤል ናብ ኢትዮጵያ ክመላለሳ ይረኣያ ኣለዋ። ምትፍናን ሓይሉ ናይ ቃላት ውግእ ጠጠው ኢሉ ኣሎ። ሰላም ኣብ ኩሉ ኩርናዓት ዓለም እትርከቡ ተኸታተልቲ መደብና ዜናታት ዝዕለት በርእስተ ዜና ፈሊምና ሕዚ ድማ ናብ ዝርዝሮም ክነስግረኩም። ፌደራል መንግስቲ ኣብ ልዕሊ ከዘ ተሳጊሩ ጸለምቲ ዝኣተወ ሰራዊት ትግራይ ናይ ድሮን መጥቃዕቲ ተፈጺሙ ኣሎ። ሰራዊት ትግራይ ዝሓዞም ቦታታት ኣጽኒዑ ተወሳኺ ዓብዪ ሓይሊ ናብቲ ቦታ ብምንቅስቓስ ጸለምቲ ሙሉእ ንምቁጻር ገስጋስ ጀሚሩ። ኣብ ፌደራል ዘለው ተጋሩ ምስቲ ኣብ ትግራይ ዘሎ መሪሕነት ብዛዕባ እዚ ኣብ ጸለምቲ ተፈጢሩ ዘሎ ኩነታት ጽዑቕ ዝርርብ ይገብሩ ከም ዘለው እዩ ዝሕበር። እዚ ምንቅስቓስ ሰራዊት ትግራይ ኣብ ጸለምቲ ላዕለዋይ ልኡኽ ኣሜሪካ በአዲስ ኣበባ ብዝኣተወሉ ተፈጢሩ ብምህላው ንኣብይ ኣሕመድ ዓብዪ ጽፍዒት እዩ። ኣሜሪካ ተደጋጋሚ ውዕል ፕሪቶርያ ክትግበር ድፍኢት ክትገብር ምጽናሓ ዝፍለጥ እዩ። ኣብ ልዕሊ ጀጋኑ ተጋደልትና ዝተዋደደን ኮነ ኢልካ ዝግበር ናይ ጸለመ ምጽልላእን ፕሮፓጋንዳ ደው ክብል ይግባእ። حيات سراوي تግራይ ምእንቲ ዓድን ርስቱን ኢሉ ሰብ ሰራሕን ተፈጥራውን ጸገማት ተጻዊሩ ኣብ መትከሉ ዝርከብ ጅግና ወዲ ህዝቢ እዩ። ስለዚ ንሰራዊት ሞሳን ክብርን እምበር ክፋን ጸለመና ይግብኦን። ንመራሕቲ ሰራዊት ትግራይ ጸለሎ ኣብ መቕባእ ዝወፈሩ ምኽንያት እንታይ እዩ? እዞም ጀጋኑ እዚኦም ህይወት ዘበኖም ሙሉእ ንህልውና ህዝቦም ዝተቓለሱ እዮም። ዕድመ ንእስነቶም ኣብ በረኻ ተንከራቲቶም ጠምዮም ጸሚዮም ዓሪቖም ኣካሎም ገቢሮም ፍርቂ ሰውነቶም ብሓፃዊን ቀይሮምን ምስ ደቆምን ደቂ ደቆምን ኮይኖም ምስ ጸላኢ ተኳሽሖም እዮም። ጸላእትና እኮነ እዚኦም ዝመርሕዎ ሰራዊትን ፈሪሖም እምበር ናይ ሕድሕድና ክሳድ ቀንጢቦም መሃለው። ስለዚ ሰራዊትናን መራሕትናን ውሓስ ህልውና ምዃኑ ስለዝፈልጡ ዝዓብሩ ዘለው ናይ ውሽጥን ናይ ደገን ጸላእቲ ክነቕሓሎም ይግባእ። ኣብ ሕሞራ ብርክት ዝበሉ ተጋሩ ናብ ዘይተፈልጠ ቦታ ይውሰዱ ከም ዘለው ይሕበር። ኣብ ከተማ ሕሞራን ከባቢያን ዝነብሩ ተጋሩ ብኣባላት ደመቀ ዘውዱ ተታሒዞም ናብ ዘይተፈልጠ ቦታ ይውሰዱ ከም ዘለው ነበርቲ ሕሞራ ይሕብሩ። ኣብዚ ጽዑቕ ተፍትሽን ማእሰርትን ዝካየዱ ዘሎ እዋን ብፍላይ ብዕድመ ዝደፍኡ ሽማግለታት እውን ግዳይ እዚ ስጉምቲ ይኾኑ ከም ዘለው ይፍለጥ። ሰራዊት ብልጽግና ካብ ኩሎም ሕገ መንግስታውን ግዛታውን ምዕራብ ትግራይ ብቕልጡፍ ለቒቑ ናብ ደቡብ ኢትዮጵያ ክኸዳሉ ድባቱ ይሓሉ። ኣብ ክንዱ ጸጥታ ትግራይ ኣብ ደቡብ ንነዘ ዘሎ ኩሉ ግዛት ክሰፍረሉን ድሕነት ዜጋታቱ ክሕሉን ኣሎ። ሰራዊት ትግራይ ኣብ ማይጨው ዓዲግራት ሽረ ይኹን ኣብ ሕሞራ ክሰፍር ሕጋዊ መሰል ኣለዎ። ኣብዚ ብሄራዊ ዓላማ እዚ ኩሉ ብዘይፍልሊ ምስ ሰራዊት ክዓስል ግቡኡ ክፍጽምን ጠለብን መልእኽቲ ዝእዋንን እዮም። ውግኣት ንምሕካም ከምኡውን ተመዛበልቲ ናብ መረበቶም ምምላስን ዝዓነው መንግስታዊ ትካላትን ምህናፅን ላዕለዎት ኣመራርሓ ካቢነ ግዚያዊ ምምሕዳር ትግራይ መሃይኦም ከም ዘወፈዩ ተገሊጹ። ሓላፊ ቢሮ ጉዳያት ኮሚኒኬሽን ትግራይ ኣባል ዓብዪ ኮሚቴ መተሓባበሪ ንኡስ ኮሚቴ ምልዓል ሚድያን ወይዘሮ ሸዊት ኣዲሱ ከም ዝገለጾ እቲ ባጀት ብመንግስቲ ዓቕሚ ጥራሕ ክሽፈን ስለዘይኽእል መንግስታውን ዘይመንግስታውን ትካላት ሰብ ሃፍቲ ኣብ ደገን ውሽጥን ዓዲ ዝነብር ሕብረተሰብ ብሓፈሻ ናይ ኩሉ ትግራይን ፈታዊ ህዝቢ ትግራይን ሓገዝ ኣድላይ ብምዃኑ ጻውዒት ምትእኻብ እቶት ዓበይትን ንኡሳትን ኮሚቴ ኣጣይሹ ሰፋሕቲ ምንቅስቓሳት እናገበረ ምጽንሑ ዝፍለጥ እዩ ኢለን። ግዚያዊ ምምሕዳር ትግራይ ዘጋጠሞ ጉድለት ባጀት ንምምላእ ምእንቲ ህዝቢ ኢሎም ኣካሎም ዝተጎድኡ ጀጋኑ ዝሓሸ ሕክምና ንኽረኽቡ ተመዛበልቲ ናብ መረበቶም ንምምላስን ዝዓነው መንግስታዊ ትካላት ንምህናፅን ንጻውዒት ምትእኻብ ሃፍቲ ቅቡል ብምግባርን ካቢነ ግዚያዊ ምምሕዳር ትግራይን ኣመራርሓኦምን ኣመራርሓ ዞባታትን ወረዳታትን ሙሉእ ናይ ሓደ ወርሒ መሃዮም ንምሃብ ከም ዝወሰኑ ወይዘሮ ሸዊት ሓቢረን ከም ጸብጻብ ቢሮ ጉዳይ ኮሚኒኬሽን ትግራይ። ግብፂ F-15EX ዝተባሃለት ዘመናዊት ጀት ተዋጋኢት ክትዕድግ ምዃና ገሊጻ። ግብፂ ፍሉይ ጀት ካብ ኣሜሪካ ንምሽማት ኣብ ጫፍ በፂሓላ። ብዓይነታ ፍሉይ ጀት ልዕሊ 13300 ኪሎ ተተኳሲ ናይ ምሽካም ዓቕሚ ዝወነነት እያ። ኣብ ሒደት ሃገራት ጥራሕ ዝርከብ F-15EX ኣሜሪካ ንግብፂ ክታዕጥቓ ከም ዝተስማዕምዕ ተፈሊጡ ኣሎ። ካብዚ ፍሉይ ስምምዕ ወፃኢ ግብፂ ሓይሊ ኣየራ ንምዝማን $4.4 ቢልዮን ወፃኢ ዝገበረትሉ ኣፅዋር ካብ ኣሜሪካ ሸሚታ እያ።
ግሎባል ፋየር ፓወር ብ2026 በዚ ወርሒ ኣብ ዘውፅኦ መፅናዕቲ ግብፂ 242 ተዋጋእቲ ሚጋት እንትትውንን ኢትዮጵያ ድማ 25 ጥራሕ ከም ዘለዋ ኣረጋጊፁ ካብ ተዋጋእቲ ሄሊኮፕተራት ዘሎ ኣፈላላይ ሰፊሑ ግብፂ 348 ኣለዋ ኢትዮጵያ ድማ 33 ጥራሕ ትውንን ይብል መራሕቲ ግብፂ ኣሜሪካ ኣብ ዋሽንግተን ዲሲ ኣብ ቀረባ ምርኻቦም ዝፍለጥ እዮም ነፈርቲ ጽዕነት ኢምራት ዓረብ ካብ እስራኤል ናብ ኢትዮጵያ ይመላለስ ኣለዋ ናብቲ ኣብ ሱዳን ዝካየድ ዘሎ ኩናት ኣጽዋር ብምቕራብ እትሕመነ ኢምራት ነፋሪት ኣብ ዝሓለፉ መዓልትታት ኣብ መንጎ ወታደራት መደበራት እስራኤል ባህሬንን ኢትዮጵያን ተደጋጋሚ በረራታት ከተካይድ ከም ዝተራእየ ተገሊጹ ኣሎ ሓንቲ አንቶኖቭ ዝዓይነታ ግዙፍ ናይ ጽዕነት ነፋሪት ካብ አቡዳቢ ተበጊሳ ናብቲ ዋና መደበር ሓይል ኣየር ኢትዮጵያ ዝኾነ ቢሾፍቱ ተደጋጋሚ በረራታት ገይራ እዛ ነፋሪት ናብ ኢትዮጵያ ቅድመ ምምፃእ ኣብ ወታደራዊ መደበር ሓይል ኣየር እስራኤል ኦቫ ኤር ቤዝ ከም ዝዓረፈት ናይ ሳተላይት ሓበሬታታት የመላኽቱ ሓድሽ ስትራቴጂካዊ ቅርፂ ኣብ ቀርኒ ኣፍሪቃ እዚ ምንቅስቓስ ዝረአ ዘሎ ኣብ መንጎ ስዑድ ዓረብን ኢምራትን ዘሎ ናይ ዞባናዊ ውድድር ናብ ዝለዓለ ደረጃ ኣብ ዝበፅሐሉ እዋን ስዑድ ዓረብ ኣብ የመን ዝነበረ ፅልዋ ኢምራት ንምድኻም ስርሒታት ድሕሪ ምጅማራ ኢሚራት ወታደራታ መደብራት ሶማልያ ቦሳሶ ከተውፅእ ተገዲዳ ብሰንኪ እዚ ኢሚራት ነቲ ወታደራት መደብራትን ናብ ኢትዮጵያ ከተጉዕዞ ከም ዝጀመረት ምንጭታት ይሕብሩ ሓደ ነዊሕ ዘገልገለ ኣማኻሪ ኢትዮጵያ ነበር ከም ዝገለጾ أبي أحمد مساء إثيوبيا مس إمارات موجان مخانو زمثليو كبل يجلس زحدش مسمر نتي إماراتنا حيلتات فت عند جفويكا أريسيف التجبر زلا تدراو دقف نمك لتعرف كتاكم كم زخل تنتن تسقاتهم يجلسون من جتات سلا السودان كم زحبروا حيلتات فت عند جف أريسيف نمجمرة جزء سو 24 ميجي 25 زبالة نفرتوج كعدو قسم مع كم زجبروا زي بتن ديسمانتل زمس أسوار دما بزن نايس عنا تنفرتا بلون ناب إثيوبيا وي ناب ليبيا أتو كم زلو يترتر اتا تملالسن زلا نفاريت ماكسيمم اير كارغو نايس تبهالت كوبانيا كوينا زي كوبانيا بحاو بريزيدنت إمارات زخون الشيخ طاهنون بين زايد كم مراح يفلات زا نفاريت كرم حزين ناب ليبيا ني جنرال حفتر كم ونا بشادا سوار كتملالس كم سرات سبسابات حبرات منكستات هي الرقاقزوم እዚ ኣብ ዞባና ዝካየድ ዘሎ ናይ ሓያላት ሃገራት እትታውን ዞባና ብኸመይ ክጸልዎ ይኽእል ኣብ ቀጻሊ ዝረአ ጉዳይ እዩ متفنان حيلو نايك على توج تطويل اللو ناي أمريكا عباي نايوج مركب ويكا أبراهام لينكولن كيرر شيب مس عالم زنورا راديو ركب كم زوج قارة صوتي زنجر زيكم دارك بموال زفلت ناي من راحبتات سخفتا وتدراو سلت راح زيكونا نيران نستل أخر مفرح مال اختك هوني يبلو لمن تايسي زجبر سلزي نجر نزتات يمثل زميال عف زنباي جواب بتم زبلو إذا كارير سترايك جروب زحزو ناي متقعت بجلاتات زحزت مركب سختا زمرصت صلات زلاتو كيفلطن لأختها مع سن من نخي ماتيوم أبزا مركب زلو باش حزو طر وتدرات مس بيتسوم كيترفن أي سلك يكون إنترنت ملؤ بملؤ تواز ريتو يركب كم زستقبر ناي ديجيتال سيجنال تركب اللقو زاقطاج عن نخي تفلات يوم مباركة كبرات خطات التمربنا زيناتات زعلت هبزي كم بيتنا سسنا نعم سلام نعخ تقرأي إنه معركة في ملكة يسمعني المشنكة نسرسير بعدها تقرأت بنار وسير نسرع تنبركي تقرأت بنار وسير نسرع تنبركي نهر وسير نسرع تنبركي نسرع تنبركي نهر وسير نسرع تنبركي